عزوز سلامتنا نبصحكم زغوركم تعذبتي كما يتوعلوه نلوم رابع تشعة مقابيت فرق معالتن فرنسا دالو زينا ومسنادو حنا لكم قريبنا لنا كسافة سامي نمكتالكم بخبرز قدم يرمياس قبر اللي عليه فرما استاتو شمونت مقابيت أبس هوا بالعل معرك تذكرا إرتراين نبرت سعود عرب أهقراو معالت ديك نستيوت أنبيلوم أب زوبا دبو بوفر تمهرون اللمعات كاب ستغلى فلسطات لعلى 800 صديقو منغست روسيا ناب هاغرات أوروبا زغبر سد ندادن بحرايو غازن كم زقوارصو አጠንቂቁ أمريكا زمدنا مس فنزويلا نممحيات صارتات تكايدالا سمين كوريا أبز عامة زي فتنة دوب سجر ميسايل كتكايد كم بتدخل أمريكا أميتا شمونت مقابيت أهقراو معالت ديك نستو إرترا متكلاو إمنت نمدرخاو قدنت بزبل تيما أبس هوا بالعل دمك تذكرا أتي تمهارو مبل 10 كورس ما أكل مويا وسلطاناتات تعلمت أبيات تمرت سناكينات سيفل سراحتنياتاتن عليتي تمهارون زي تساتفو مدب أب منغو ديك نستيو بستسرعة ولدرات سبورت سنة أبب بهلن حفش وفلتاتن ستسني من بارو وكيل يرانا حبيرو أبتا قات أمي قال دسمع مختل أزازي ما أكل سلطانا هقراو قلوت ليتنال كورنيل تمسكن سامويل إرترايت قولان سيتي أرما صنعاتن زي تنبركاخنتن تبعاتن جيكنتن مخانا متكاس حتى معرنا ديك نسيو أب هاجرنا بمسواتن وفوي سراحن سراغتا كاب كبرتات كم زخونا قليتو قال هاجراوي محبر ديك نسيو إرترا دسمعت تمهاريت ماموس من إسي زينب أمينة بوغنا نقالسي إرتراين ديك نسيو نمولو أغزو بركن فولين كاب زقبرو رقوحيتات سافحين أدمعنتن سوتافي إرتراين ديك نسيو كم زخونا رديا إرتراين ديك نسيو إرتراو هاجراونت مننتن كبرن نمرقات أبستخايدة برتوع تقادلو فنان تقالاساي هزب زعرقة ترى بمتصوات تاريخ بحابنن كرعاتن النازكرو زنبر دمو قده كم زتصوتا زقلتت من سي زينب أب قداي صوتا سريتو تنحى دحورا ملخات حبرسب تغيرو مثلا معرنتن ديك نستيو كراغز كم زخال أبريها أب موداتا نتعلات نمدما أب السخايدة وددرات بولكن بغانتان نستعوتو شلمات تعديلو أهقراوي معالت ديك نسيو بدرجة زوبا دوباقي بحري بشمونت مقابيت أب كتم عسب بدمكة تسنبلا حلافيت هماده زوبا دوباقي بحري ويزورو سعدي إبراهيم أب زسمع توقال نترى ديك نسيو أب حرن توقالسي معك قابلو لو نتل معاتو مدباتن دحر مبره تبتعو زلو درجة معبالن ترقاقيتهم زلو مسلاتن لعول واقع استخفلهم بمخانو نمعك أبهم نابول رتات نمتحلافو من محبر العول أتكورو هيوي سرحلو كم زلو قليتا أب تتنبل هقدف همامتا هاكوسان من محدار كتم عسبن نايدقف قال كسمعون كلو نت على زن مسنادوتات قريبو نايلو معمد شمونت مقابيت أهقراو معالت ديك نسيو متكلاو امنت نمدرخاو قدنت بزبل تيمايات تذكرا وعلا إرتراين نبرت سعود عرب أهقراو معالت ديك نسيو بدمكة أنبيلوم ملو تحستو أرسيماس مروم كتقرويا إرتراين نبرت جدان رياضن كوابيون سعود عرب متكلاو امنت نمدرخاوي قدنت أبتحت زبل تيما تنبل شمونت مقابيت أهقراوي معالت ديك أنستيو بدمكة أنبيلوم هماده جنفر رياض أبز ودبو مدب أدوم بس جنفر ويزور إلسا كيدانا أبزس مع التقال تاريخ إرتراين ديك أنستيو تاريخ حبنن كرعاتن مخان بمتكاس لمون كم تمالي بتيات تنزخون متكلاو امنت نززلو مدرخاوي بدوه بمسقار نمولو أغوزوز جمرو قالسي أم معرافون مبتاح أبنتاو ترايت أوتا كم زلوا قليتام أبو أمبر محبركم أتو عبد الرحمن إيمان بوغنو دك أنستيو كمتي أب جزي برتاو تقادلون مختلو لاو نتنزر أيو الججننت لمون كدق مؤمر أي زحبن مخان بمتكاس من نسياد دك أنستيو زلعلة مهرتن تكنولوجين عاتقا بمعريسو تافي هاقرنن هزبنن كقلقلا مدرخ زحاتو مخانو أبريهم أبتا قاطامي بجنفر همادي رياض نجارتا زقربت نتبعال زنصبارق طقسي زحازت درعي بغلتشحن 500 ريال تشيتام بتمساسالي تغلال قنصل هاجر إرترا أب جدة أتو عبد الرحمن عثمان أب استرخبلو إرتراويان نبرت جدان كبابيان أب زودبو تنبل أدنبر همادي جنفر جدة ويزورو نورا حج علي نرزين ترقم نايلو معمد تيما بمتكاس دلونة أبالات جنفر نزبر خمخته أرقاقيتام
ክልቲው ጽምብላት ብባህላውን ስነ-ጥበባውን መደባትን ትልሂትን ከምውን ብደቂ ኣንስትዮ ዝቐረበ ናይ ስእልን ያታውናውትን ምርኢት ደሚቑ ነይሩ። ኣብ ዞባ ደቡብ በወፍሪ ተምሃሮን ልምዓት ካብ ዝተተኽለ ፈልስታት ልዕሊ 80 ሚታዊት ከም ጸደቐት ሓቢሩ ወኪል ኤረና ፊልሞን ትካቦ ንዘዳለው ዜናዊ ጸብጻብ ብፍርቱና ዓንዶም ከተቕርበ ኣብ ዞባ ደቡብ ኣብ ዝሓለፈ ክራማት በወፍሪ ተምሃሮን ልምዓት ካብ ዝተተኽለ ልዕሊ 116,000 ፈልስታት ገረብ ልዕሊ 80 ሚታዊት ከም ዝጸደቐት ሓቢሩ ኣወሃሃድ ወፍሪ ተምሃሮን ልምዓት ኣብቲ ዞባ መምህር ተስፋ ህይወት ግዳብ ዝሃቡ ሓበሬታ ካብ 19 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ 3781 ተምሃሮ ናብ 12 ንኡስ ዞባታት ተዘርጊሖም ካብ 7 ሓምለ 2021 ን34 መዓልታት ኣብ ምዕቃብ ማይን ሓመድን ምትካልን ምኹስኳስን ፈልስታት ምጽጋን ሰደቓታትን ጽርግያታትን ኣድማዕ ስራሕ ከም ዝዓመሙ ገሊጾም ኣብ 3 ደረጃታት እዮም ዝምቀሉ እቲ ሓደ ምዕቃብ ሓመድን ማይን ክኾን ከሎ ንሱ ቅናታዊ ዛላ ምስራሕ ምጽጋን ጋውላዊ ዛላ ምስራሕ ከትሪ ምስራሕ ከትሪ ምጽጋን ከጠቓልል ከሎ እቲ ካልኣይ ደረጃኻ ምግራብ እዝኻ ጉድጓድ ፈልሲ ገረብ ምኹዓት ፈልሲ ገረብ ምትካል ኮስኳስ ገረብ ምጽዓን ፈልሲ የጠቓልል እቲ ሳልሳይ ጽሬት ቤት ትምህርትን ጽጋና ሰደቓ ተምሃሮን ከምኡውን ናይ ንኣሽቱ ኣብያተ ትምህርቲ ቀጽሪ ምጽጋንን ምኽላልን ካብዚ ዝነበረና መደባት ምናልባት ኣብ ምዕቃብ ሓመድን ማይን ካብ ዝነበሩና መደባት 94 ሚእታዊት ተሰሪሖም ኣለዉ መምህር ተስፋ ህይወት ኣስዒቡ ማይ ኩዕታት ንምፍዋስ ተሰላሰለ ዕዮ 94 ሚእታዊት ዕዉት ከም ዝነበረ ናይ ምግራብ መደባት ግን ክራማት ኣብ ገለ ንኡስ ዞባታት ደንጉ ስለ ዝጀመረ ካብቲ ዝወፀ መደብ 65 ሚእታዊት ጥራይ ከም ተተግበረ ኣረድዮም ንዝርግሕ ወፍሪ ዝምልከት ኣብ 12 ንኡሳን ዞባታት 26 ምምሕዳር ከባቢታት 33 ናይ ስራሕ ነቁጣታት ዝርግሕ ነይርዎ ዝወፍሪ እዚ ኣብዚ መደብ እዚ ካብ ዘለዋና 28 ካልኣይ ደረጃ ኣብያተ ትምህርቲ እተን 19 ኣብያተ ትምህርቲ ወፍሪ ዝምልከቶም ተምሃሮን መምሃራን ከሳትፋ ከለዋ እተን 9 ኣብያተ ትምህርቲ ብምኽንያት ዋሕደ ተምሃሮ ኣየሳተፋን ለዘበን 184,535 ገረብ ክንተክል መደብ ተታሒዙ ነይሩ ካብዚ 116,461 ተተኺሉ እዝኻ ብፐርሰንታይል ከረኦ ከሎ 63 ሚእታዊት ማለት እዩ ወፍሪ ተምሃሮን ልምዓት ኣብ ርእስቲ ሓምላይ ወፍሪ ንምዕዋት ዝካየድ ስራሓት ኣብ መንጎ ተምሃሮ ሓድሕዳዊ ዝምድና ናይ ምትሕጋዝ ባህርን ዘማዕብል ባይታ ከም ዘለዎ እውን ኣብሪሆም ኣብ ዞባ ደቡብ ንመበል 23 ግዜ ዝተኻየደ ወፍሪ ተምሃሮን ልምዓት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ባህሊ ዓያይነት እናኸስከሱ ምድረበዳነት ንምምካት ኣብ 1994 ከም ተበገሰ ሰነዳት ጨንፈር ሚኒስትሪ ትምህርቲ የነጽር ኣብ ንኡስ ዞባ ጊንዳ ኣማሕዳሪ ንኡስ ዞባን ኣማሕደርቲ ከባቢታትን ከምኡውን ሓለፍቲ ትካላትን ካልኦት ኣካላትን ዝተሳተፎ ኣብ መደባት ልምዓትን ተሳትፎ ኮሚን ዘተ ርክብ ተኻይዱ ሓላፊ ህግደፍ ዞባ ሰሜናዊ ቀይ ባሕሪ ኣቶ ረዘነ ኣዶናይ ኣብ ዝሃቦ መግለጺ ኣብ 2021 ኣብ ንኡስ ዞባ ጊንዳ ልዕሊ 7,000 ጉልበት ሰብ ዝተሳተፎ ብቐንዱ ኣብ ምዕቃብ ማይን ሓመድን ምግራብን ዘተኮረ ፍራታት ከምኡውን ኣበርክቶ ሰራሕተኛታት ኣብ ምሕብሓብ ስድራ ስዋ ዝናድ ምንባሩ ብምሕባር ብዝሓየለ ክድፋእ ኣሎ ኣዘኻኺሩ ሓለፍቲ ፖለቲካዊ ጉዳያትን ውድባዊ ጉዳያትን ኣብ ዘቕረብዎ ጸብጸባት ድማ ብሰንኪ ስጋት ለበዳ ኮቪድ-19 ኣብ 2021 ስልጠናታትን ውዳበታትን ከምቲ ዝድለ ከም ዘይሰጎመ ምጥቃስ ውዳበ ሰራሕተኛታት መንእስያት ንምድንፋዕን ስልጠናታት ምትግባርን ካብ ቀንዲ መደባት 2022 ምዃኑ ገሊጾም ኣማሕዳሪ ንኡስ ዞባ ጊንዳ ኣቶ ዑመር ያሕያ ንቑሕ ውዳበ ቀንዲ ረቑሒ ዓወት ከም ዝኾነ ኣብ ዝተዓመነ ንጥፈታት ከም እተንጸባረቐ ምጥቃስ ንተሳታፍነት ህዝቢ ሞጊሱ ኣብ መወዳእታ ሓረስቶት ዓግማትን ጀሪፋትን ንምጽጋን ኣብ ዝገብርዎ ጻዕሪ ደገፍ ክረኽቡ ሕፅረት ኣገልግሎት ህዝባዊ መጓዓዝያ ክሕሰበሉ ዝብልን ካልእን ለቦታት ቀሪቡ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ
መንግስት ሩሲያ ሃገራት ምዕራብ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ሃገሩ በይናዊ እገዳታት ምዝውጃ ብጀርመን ኣቢሉ ሰደድ ባህርያዊ ጋዝ ንዝካየደሉ ቀንዲ መስመር ናይ ምዕፃው ስጉምቲ ከም ዝወስዳ ጠንቂቑ እቲ ስጉምቲ ኣብ ልዕሊ ኣህጉራዊ ቁጠባ ኣዕናዊ ሳዕቤን ከም ዝህልዎ መንግስት ሩሲያ ኣፍሊጡ መንግስት ሩሲያ ነዚ መጠንቀቕታት ከም ዝሃበ ዝግለጽ ዘሎ ኣሜሪካን ብሪጣንያን ካብ ሩሲያ ዝግበር እታው ነዳድን ባህርያዊ ጋዝን ናይ ምእጋድ ስጉምቲ ከም ዝወስዳ ትማሊ 8 መጋቢት ድሕሪ ምሕባረን እዩ ኤሮፓ ሕብረት በወገኑ ኣብ እታው ባህርያዊ ጋዝ ሩሲያ ዘለዎ ምርኮሳ ንምንካይ ኣብ ዝተናውሐ ስጉምቲ ንምውሳድ ውጥን ከም ዘለዎ ትማሊ 8 መጋቢት እኳ መግለፂ እንተውፅአ ብመልሰ ግብሪ ሩሲያ ነዚ በይናዊ እገዳታት ብከቢድ በኣሉታ ዝጸልወን ከም ጀርመን ዝኣመሰላ ኣባል ሃገራት ነጺገን ኣለዋ ኤሮፓ ሕብረት ልዕሊ 45 ሚሊዮን ድማ ካብ ጠለባት ባህርያዊ ጋዝ 30 ሚሊዮን ካብ ጠለባት ነዳዲ ካብ ሩሲያ ከእቱ ብምጽንሑ ሩሲያ ተወስዶ ምቁራጽ ሰደድ ከቢድ ተጽዕኖ ክፈጥረሉ ከም ዝኽእል ዝሕበር ፕሬዚደንት ኣሜሪካ ጆ ባይደን ኣብ ዝሃቡ መግለጺ እቲ ስጉምቲ ምስ ናይ ቀረባ መሻርክቲ ብምልዛብ ከም ዝውሰድ ምጥቃስ ኣብ ልዕሊ ኣሜሪካ ዝህልዎ ኣሉታዊ ሰዓቤን ግን ሸለል ኢልካ ዝሕለፍ ከም ዘይኮነ ኣሚቱ መንግስቲ ብሪጣንያ ወገኑ ክሳብ ምዝዛም ናይ ዝዓመት እታው ነዳዲ ሩሲያ ጠቕሊሉ ንምእጋድ ዘኽእል ስጉምታት ከም ዝወስድ ኣፍሊጡ ልዕሊ 8 ሚሊዮን ካብ እታው ነዳድን ካልእ ውፅኢት ነዳድን ኣሜሪካ ካብ ሩሲያ ከም ዝኾነ ዝጠቕሱ ጸብጻባት ናይ ብሪጣንያ ድማ ኣስታ 6 ሚሊዮን ምዃኑ ይሕብሩ በዚ ድማ እቲ በይናዊ እገዳታት ኣብ ልዕሊ ቁጠባ ሩሲያ ዝህልዎ ጽልዋ ከቢድ ከም ዘይኮነ ይሕብሩ ኣብ ኣሜሪካ ብሪጣንያን ኣባል ሃገራት ኤሮፓ ሕብረትን ተኸሲቱ ምስ ዘሎ ልዑል ዝቕባበ ዋጋ ነዳዲን ባህርያዊ ጋዝን ንሂሩ ከም ዘሎ ዝሓበሩ ጸብጻባት ሩሲያ እትወስዶ መልሰ ግብሪ በይናዊ እገዳታት ንዋጋ ነዳድን ኣህጉራዊ ቁጠባን ብከቢድ በኣሉታ ክጸልዎ ከም ዝኽእል ይሕብሩ ኣለዉ መንግስት ኣሜሪካ ምስ ቬኔዙዌላ ዘለዎ ዝምድናታት ንምምሕያሽ ዝኽእል ዝርባት ንምክያድ ፍሉይ ልኦ ከም ሰደደ ተቓሊሑ ድሕሪ እቲ ርክብ መንግስቲ ቬኔዙዌላ ክልተ ኣሜሪካውያን እስራት ነጻ ከም ዝለቐ ድማ ሓቢሩ ዛጊት ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ መንግስቲ ኣሜሪካ ከም ኣካል ናይቲ ክመሓይሽ ዝደልዮ ዝምድናታት ኣብ ልዕሊ ቬኔዙዌላ ኣንቢሮ ንዘሎ በይናዊ እገዳታት ናይ ምፉኻስ ስጉምቲ ከም ዝወስድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለዉ መንግስቲ ቬኔዙዌላ እቲ እገዳታት ብዝጠንቁ ህዝቡ ተጠቃሚ ጸጋታቱ ክኸውን ከም ዘይከኣለዩ ክወቅጽ ጸኒሑ እንተኾነ ግን ኣሜሪካ ኣብ ልዕሊ እታው ነዳዲ ሩሲያ ክትውስኖ ምዃና ምስ እትገልጾ ዘላን እገዳታት ነዳዲ ቬኔዙዌላ ከም መተካእታ ንምጥቃም ወጢና ከም ዘላዮም ተንተንቲ ህልው ኩነታት ዝገልጹ ዘለዉ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ንመንግስቲ ቬኔዙዌላ ካብ ስልጣን ንምእላይ ቀጻሊ ቁጠባውን ፖለቲካውን ሸርሕታት ከካይድ ምጽንሑ ዝሓበሩ ጸብጻባት እዚ ሓድሽ መድረኽ ንምምሕያሽ ዝምድናታት ካብ ዜናዊ ሃልክን ናይ ሓጺር ረብሓታት ሃገራት ምዕራብን ዝሓልፍ ከም ዘይኮነ ጸብጻባት የነጽሩ ሰሜን ኮርያ ኣብዚ ዓመት እዚ ፈተነ ዶብ ሰገር ባሊስቲክ ሚሳይል ከተካየድ ከም እትኽእል ኣሜሪካ ኣሚታ ኣብ ዝሓለፈ ቀረባ መዓልታት ዘካየደቶ ክልተ ፈተነታት ናይ ስለያ ሳተላይት ዶብ ሰገር ሚሳይል ንምፍታን ባይታ ዘጣጥሕ ምንባርዮም ትካላት ስለያ ኣሜሪካ ዝሕብሩ ዘለዉ ኣሜሪካ ኣብ ልዕልያ ተካይዶ ጸቕጢ ምስ ዘይተቋርጽ ፈተነ ዶብ ሰገር ሚሳይልን ኒኩለሳዊ ቦምብን ከተካየድ ከም እትኽእል ሰሜን ኮርያ ከተጠንቀቕ ምጽናሕ ይፍለጥ እታ ሃገር ድሕሪ 2017 ዶብ ሰገር ሚሳይል ከም ዘይፈተነት ጸብጻባት የነጽሩ ሰሜን ኮርያ ኣብዚ ዓመት እዚ ጥራይ ልዕሊ ፍጥነት ድምፂ ዝውንጨፍ ሚሳይል ዝርከቦ 9 ዓይነታት ኣጽዋር ከም ዝፈተነ ዝዝከር እዩ ጫካታት ኣማዞን ብሰንኪ ዘጋጥሞ ዘሎ ቀጻሊ ብርሰት ናብ ንቡር ክምለስ ኣብ ዘይክለሉ ደረጃ ገጹ የምራሕ ከም ዘሎ ኪላታት ኣከባቢ ሓቢሮም ብመሰረት ሓበሬታቶም ኪላታት ድሮ ሓደ ሕምሲት ካብቲ ጫካ ከም ዝበረሰ ዝተረፈ ድማ ሓደጋ የንጸላልዎ ከም ዘሎ ተፈሊጡ ነቲ ተሪኦ ንምግታእ ዝጥቀስ ስጉምቲ ይውሰድ ስለዘየለ መጠን ብርሰት ናይቲ ጫካ ኣብ ቀረባ እዋን ብዕጽፊ ከም ዝዛይድ እዩ ስጋት ዘሎ ክሊሞ ምዝባል ከምውን ምብራስ ኣገራብ ካብ ቀንዲ ጠንቅታት ናይቲ ዕንወት ምዃኑ ጸብጻባት የረድኡ መንግስቲ ብራዚል ኣብ ገለ ክፋል ናይቲ ጫካ ከካይዶ ንጸንሐ ናይ ምዕቃብ መስርሕ ብሰንኪ ሕፅረት ባጀት ከም ዝወንዘፎ ምሕባሩ ይዝከር ጫካታት ኣማዞን ኪኖቲ ኣብ ዕቃበ ስነ ህይወታዊ ብዙሕነት ዝተጻወቶ ተራ ኣብ ምግሳእ ክሊሞ ምዝባልን ኣገዳሲ ኣበርክቶ ከም ዘለዎ ይጥቀስ ኢራን ትማሊ 8 መጋቢት ወታደራዊ ሳተላይት ብዓወት ናብ ህዋ ከም ዝለኣኸት ኣፍሊጣ እዛ ኑር 2 ዝተሰመየ ሳተላይት ካብ ምድሪ 500 ኪሎ ሜትር ድሕሪ ምውንጨፋ ናብቲ ዝድለ ቦታ ከም ዝበጽሐት ሰመዚ ኢራን ሓቢሮም ኣለዉ እቲ ተልእኾ ኣብ ምድንፋዕ ወታደራውን ስለያውን ጽላታት ኢራን ኣገዳሲ ተራ ከም ዝህልዎ እቶም ሰመዚ ኣረድዮም ኢራን ኣብ ወርሒ ሚያዝያ 2020 ናይ ፈለማ ወታደራዊ ሳተላይት ብዓወት ከም ዝወንጨፈ ዝጠቐሱ ጸብጻባት እዛ ሓዳስ ሳተላይት ካልአይቲ ምዃና ይጠቕሱ ኢራን ካብ ሃገራት ምዕራብ ብቐንዱ ድማ ካብ ኣሜሪካ ዝመጻ ዘሎ ጸቕታት ንምምካት ወታደራዊ ዓቕማ ከተደንፍዕ ከም ዘለያ ትሕብር ዜና ንምዛም ኣርእስታት ከዛኽረኩም 8 መጋቢት ኣብ ሳዋ ብልዑል ማዕረግ ተዘኪራ
ኤርትራውያን ነበርቲ ሳዑዲ ዓረብ ኣህጉራዊ መዓልቲ ደቂ ኣንስትዮ ጸንቢሎም ኣብ ዞባ ደቡብ ብወፍሪ ተምሃሮ ንልምዓት ካብ ዝተተኽለ ፈልስታት ልዕሊ 80 ሚእታዊ ጸዲቑ መንግስቲ ሩስያ ናብ ሃገራት ኤውሮጳ ዝግበር ሰደድ ነዳድን ባህራዊ ጋዝን ከም ዘቋርጹ ኣጠንቂቑ ኣሜሪካ ዝምድና ምስ ቬኔዙዌላ ንምምሕያሽ ጻዕርታት ተካይዳላ ሰሜን ኮርያ ኣብዚ ዓመት እዚ ፈተነ ዶብ ሰገር ሚሳይል ከተካይድ ከም እትኽእል ኣሜሪካ ኣሚታ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ